ሰላም ሎሚ ዜና ይኩንኩን ክንብል መጽእ ዘለኹ ሎሚ ዓለም ለኻዊ ሓበሬታ ክሕብር ኣይኮንኩን መጽእ ዘለኹ እንታይ ደኣ ልብኻ ሰብር ንእሙሮኻ ምእማን ዘጸግም መርድእ ሒዘ መጽእ ዘለኹ ኣሕዋት ኣብዛ ዓለም እዚኣ ምንም ዓይነት ንብዓት ምንም ዓይነት ረሃፅ ምንም ዓይነት ደም ብኸንቱ ከም ዘይጠፍእ ንፍለጥ ሎሚ ብዛዕባ ያፌት የማነ ብዝተፈጸመ ቅትለት ክዛረብ እየ መጽእ ዘለኹ ሎሚ ሕብረተሰብና ብሓዘን ብቁጥዐን ተዋሒጡ እዩ ዘሎ ክንቅበሎ ዘይግባአና መሪር ሓቂ ክንገጥም ተገዲድና ወዲ 16 ዓመት መንእሰይ ያፌት የማነ ጌና ብመጻኢ ክሓልም ዝግብኦ መንእሰይ ንስድራ ቤቱ ምእላይ ወፊሩ ከሎ ብግፍዒ ተመንዚዕና ያፌት ልቢ ወርቂ ክነሱ ኣዳው ግን ብፈሓም ጸሊመን ነይረን ያፌት ምሸት ምስ መሓዙቱ ይዕርኽቱ ይሕዋቱ ስድራ ቤቱ መዛንኡ ክጻወት ወይ ክዕርፍ ኣይመረጸን የግዳስ ንሓንቲ ነፍሱ ዝፈጠረት ኣዲኡ ኢሉ ኣብ ባይታ ተደፊኡ ፈሓም ክፍሕም ክእክብ እዩ ውዒሉ ነፍስ ወከፍ ዝተፈሓመት ፈሓም ከሰል ንኣዲኡ ዝህቦ ናይ ተስፋ ቃል እዩ ነይሩ ሎሚ ክንበልዕ ኢና ሎሚ ክንሰግር ኢና ዝብል ተስፋ እዩ ነይሩ ያፌት ኣብ ንእስ ዕድሚኡ ተበዓቢ ሰብ እዩ ነይሩ የግዳስ ህይወቱ ብቕፀት ሓለፈት ጨካን ቀታሊ ጢጥ ጥራይ ኣይኮነን ተኪሱሉ እቲ ዝኸፍአ ግፍዒ ድኻ ምዃኑ ጥራይ ከም ገበን ተቖፂሩ ተረሺኑ ንክልተ መዓልቲ ኣብ በረኻ ተደርብዩ ምትራፍ እዩ እቶም ክከላኸልሉ ክዕቅቦ ዝግብኦም ኣካላት ከምዘይረብሕ ጓሓፍ ኣብ ሜዳ ደርብዮሞ ኣዲኡ ግን ኣብ ደገ ፈሓም ሒዙ ክመጽእ እዩ ኢላ ትጽበዮ ነበረት ንሱ ግን ኣብቲ ዝወደቐሉ ባይታ በይኑ ወዲቑ ተረፈ እዚ ተግባር እዚ ኣብ ሕልና ነፍስ ወከፍ ዝተሓትመ ከቢድ ስምብራት እዩ ነዚ ግፍዒ እዚ ዕሽሽ ክንብሎ ኣይንኽእልን ሓደ ህፃን ስድራ ቤቱ ንምምጋብ ክፅዕር ከሎ ክቕተል ከሎ እዚ ናይ ሞራል ውድቀት እዩ ያፌት ወድና ሓውናን እዩ ነይሩ ያፌት ጎረቤትና እዩ ነይሩ ያፌት ዓንጋሊ ስድሩ እዩ ነይሩ ቀታሊኡ ከም ገበነኛ ቆፂሩ ተኪሱ ቀተሎ ንሕና ግን ከም መጋቢ ዓንጋሊ ስድሩ ኢና ንሪኦ ቀታሊኡ ዕላማ ጢት ገበሮ ንሕና ግን ክቡር ነፍሲ ምዃን ኢና ንፈልጥ ንክልተ መዓልቲ እኳ እንተተደርበየ ንሕና ግን ንዘለኣለም ክንዝክሮ ኢና ኣብዛ ሕጂ እዋን ብሓባር ክንቀውም ስሙ ክንፅውዕ ከምኡ እውን ድሕሪ ሕጂ ዝኾነ መንእሰይ ብዘይ ምክንያት ህይወቱ ክሓልፍ ንሞት ክቃላዕ ዓብ ፃዕሪ ይፅበየና ኣሎ እሞ እቲ ከም ዓብ ሰብ ዝሰርሕ ከም ጅግና ድማ ምእንቲ ስድራ ቤቱ ዝሞተ መንእሰይ ያፌት የማነ መንግስተ ሰማይ ይዋርሶ ንስድርኡ ጽንዓት ይሃብ ንዓና ከዓ ፍትሒ